ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣሎ በረኸት ኣይሞተን ኮንቱ በረኸት። ተወዲእኒ፣ ማርያምን ተወዲእኒ፣ ፍለይ ተወዲእኒ። ሽዱሽተ ኣዋልድ ሒዙ መፅዩ ብኻራ ሃሪምኒ፣ ካብ ገዛ ኣይወፅኹን። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን፣ እሱ ይሰኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻ ነዛ ሓደሽ ኢኹም ማለት ከዋፅና ዲ ግን ሰብስክራይብ ከይገርና ካብኡ እውን ሶኒ እዩ ምንም ቆይ ሕደጉ ሓድ ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ንጀምር። ብቁፅሪ ከባቢ 70% ዝበፅሕ ሰብ ናይዚ ወለዶ እዚ ብሰንኪ ናይ ፋይናንሳዊ ፀገም ኣብ ግዜ ለይቲ ከም ዘይድቅሱን ብጭንቀት ድማ ክድቅሱ ከም ዘይክእሉን ተነጊሩ። እዚ ኣብዚ ሰሙን እዚ ዝወፀ ሓድሽ መፅናዕቲ መሰረት ልዕሊ 70% ዝበፅሑ ናይ ጀንዚ ወለዶ ብፋይናንሻል ኣንግዛይቲ ወይ ብፋይናንሳዊ ፀቕጢ ወይ ፋይናንሳዊ ጭንቀት ኣብ ግዜ ለይቲ ድቃስ ከም ዘይወስዶም ወይ ከም ዘይድቅሱ ይንገር ማለት እዩ። ኢማጅን ዓለም ካብቲ ቀደም ዝነበረቶ ግዜ ኣብዚ ሕጂ ሰዓት ብኣዝዩ ምዕቡል ዝኾነ ሲትዌሽን ኣብ ትኸደሉ ዘላ ግዜ፣ ኣብቲ ቀደም ግዜ ብዝነበረ ናይ ስራሕ ዕድላትን ኣብዚ ሕጂ ዘሎ ክትሪኦ ከለኻ ድማ ብኣዝዩ ብብዝሒ ዝበፅሕ ናይ ስራሕ ዕድላት ኣብ ዘለዎ፣ ብሚልዮናት ዝቑፀሩ ኣንትርፕሪነርስ ብዝፈርይዎ ዘለዉ ግዜ፣ ገንዘብ ካብ ማንም ንላዕሊ ብኣዝዩ ብቕልጡፍ ኣገባብ ካብን ናብን ኣብ ዓለማት ብዝካየደሉ ዘሎ ምስግጋር፣ AI ካብ ግዜ ናብ ግዜ እናማዕበለ ኣብ ዝመፀሉ ዘሎ ግዜ፣ 70% ካብ ናትና ወለዶ ብሰንኪ ፋይናንሻዊ ፀቕጢ ኣብዚ ግዜ እዚ ብግዜ ለይቲ ክድቅሱ ኣይክእሉን እዮም ዘለዉ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብጣዕሚ እዩ ዝገርም። 70% ናይ ዓለምና ሰብሲ ብና ቅርሺ ፀገም ብምሕሳብ ጥራሕ ለይቲ ክድቅሱ ኣይኽእሉን እዩ ተባሂሉ ቀትሪ እዮም ዝድቅሱ ማለት እዩ። እስቲ ንስኻቶም ካብ መን እዮም ኢኹም ኣሕዋት? ዋላ ቅርሺ ካብቶም ቅርሺ ዘይብልና እንዲና ሕና ብምቕፃል ለይቲ ሲ ካብቶም ዝድቅሱ ዲኹም ካብቶም 30 ኢኹም? ካብቶም 70% ዲኹም ወይስ ካብቶም 30? እስቲ ኣብ ኮመንት ንገሩና። ኣነ እኳ ኣብ ክልቲኦም እየ፣ ሓደ ሓደ ግዜ ለጥ ይብል እየ፣ ሓደ ሓደ ግዜ ኣይድቅስን። እሺ ኣሕዋት፣ ኣብ ሳይብሬና ኣሎ ሸውዓተ እሱራት ጥራይ ዘለዋ ሃገር። እሺ። እዛ ሕጂ ዝነግረኩም ሃገር ካብ ሸውዓተ ዘይበዝሑ እሱራት ኣለዋ። እዛ ሃገር እዚኣ ኣብ ኤውሮጳ ትርከብ ኮይና ኣዝያ ኣዝያ ሃብታም ሃገር እያ። እሺ። ህዝባ ንዝመጽእ ህይወቶም ከይሰርሑ ከንብር ዝኽእል ጸጋ ዘለዋ ሃገር። እቶም መን ደኣ ኮይና ትብሉ ዘለኹም፣ ሊሽተንሽታይን ትበሃል እዛ ሃገር። ንእሽተይ ሃገር ኮይና ኣብ መንጎ ስዊዝን ኣውስትርያን ትርከብ ሃገር እያ። 160 ትርብዒት ኪሎ ሜትር ስፍሓት ዘለዋ ኮይና ከባቢ 40,000 ዜጋታት ከኣ ይነብሩዋ። ብሞናርኪ ትመሓደር ኮይና ሰብ ጸጋታት እዮም ዝመርሕዋ። ኣብዚ ሕጂ እዋን ሃንስ ኣዳም ዝበሃል ዓብዪ በዓል ጸጋ እዩ መራሒ ናይታ ሃገር። ነዞም ዜጋታቱ ከኣኒ ታክስ ኣዝዩ ውሑድ እዩ ዘኽፍሎም፣ ግብሪ ብዝወሓደ ግብሪ እዩ ዘንብሮም። እዛ ሃገር እዚኣ ብኤውሮጳውያን ኣዝያ ፍትውቲ ሃገር እያ። ዝተረጋገአት ሃገር ስለ ዝኾነት መብዛሕትኦም ኤውሮጳውያን ናይ ዕርፍቲ ግዜኦም ኣብኡ ከይዶም እዮም ዘሕልፍዎ። ነቶም ዘይትፈልጥዋ ኪዱ ብጽሕዋ፣ ሰርች ግበሩ። ኣብኡ ትነብሩ ኤርትራውያን እንተሊኹም ከኣ ሃይ በሉና። እሺ ኣሕዋት፣ ቀስ ኢልና እኮ ገለ ነገር ክንሰምዕ እኮ ኢና። ሃገር ሙሉእ ሲ፣ ሃገር ሙሉእ በይና ሸውዓተ እሱራት ጥራሕ። በይዛኹም ዋላ ውሰዱና እሞ ኣብኡ ሸሞንተ ትሽዓተ ጎርና ካብቶም። እሺ ኣሕዋት፣ ካብዚ ምቕፃል ንሪኦ ቪድዮ ማለት እዩ። ኣወዳት ኣሕዋትና ፀርፀር ኢሎም፣ ፀርፀር ኢሎም ማለት ንሓንቲ ጓል ናብ ዴት ሒዞማ ክኸዱ ከለዉ ገለ መለ ተሪኦም ኣበላልዓን ድሕሪኡ ድሕሪ ሓዳር ዘሎ ኣበላልዓን ብጣዕሚ እናተፈላለየ። ስለዚ ሓደ ቪድዮ ብሕቡእ ተዘርጊሑ ኣሎ፣ ብሓደ ኮይና ንርኢ እስቲ። ኦላ፣ ኦላ፣ ኢለ እየ ቀዲመ። ልዕልና ንቐደም በሉ። ሃይ። ንሕና ዲና ብለን ማለት መጀመርያ ንረድኦም። ሓሪፍ። ደስ በሃሊ። ኣረ በስመ ኣብ። ዝተባረኸ። ዋ። ዋ። በስመ ኣብ። ወይኔ! ማሕፀቢን እኮ ወይ። መጫ። ኦኬ፣ ሰለስተ። ዋ። ኣነ ጫወቲ። ኣነ ጫወቲ፣ ዋ። በስመ ኣብ። ኣሕዋት፣ እዚ ቪድዮ ከም ዝረኣናዮ እዩ። ኣዋልድ ኣሕዋተይ፣ በቃ፣ እዛ ጉድኽን ተቓሊዓ፣ ካብ ሎማዓንቲ ናብ ዝኾነ ዴት ተወፂኽን ገለ ኣይዝኾን። ከምዚ ጌርክን ብልዓ። እታ ትክክለኛ ማንነት እዚኣ ተኾይናሲ፣ ዘሰክፍ ነገር ኣይኮነን። ብምቕጻል፣ ሓደ ሓውና ከምዚኣ ዝበለት ጓል ግዲ እያ ኣብ ዴት ገጢማቶ ኣይፈልጥን ኣነ። ንርእዮ እስኪ። እንታይ ይብሎ እዚ መሰል ሰብኡት ይተሓሎ፣ እሺ። ዋይ፣ ዋይ፣ ዋይ። ንመን እየ ዝሓቶ? ካልኣይ እውን ኣለና ኣሕዋት፣ በይኑ እዚ ጥራሕ ኣይኮነን፣ ክልቲኤን እየን መስለኒ ዘለና ቅድሜና ጓላት። ኣልማዚነይ ማዓረይ፣ ኣልማዚነይ ማዓረይ፣ ንመን እየ ዝሓቶ? ንመን እየ ዝሓቶ? ኣልማዝየይ ማዓረይ፣ እንታይ ኢኺ ኮንክሎ? ደሃይኪ ጠፊእኒ፣ ደሃይኪ ጠፊእኒ። ብሓቂ መሰል ሰብኡት ኣሕዋትና ይተሓሎ፣ ይተሓሎ ማለት ከምዚ ዝበላ እንድሕር ኣዋልድ ዝገጥመኦም እንተኾይነን ከቢድ እዩ፣ ከቢድ እዩ ኣሕዋት። ንባዕሉ እውን ጥቕልል ኣቢላ ክትበልዖስ ኣይጸለምኩም። ጥዑይ ሰብ ዝበሃል ዘይዳፈር ምስኪን ህዱእ ኢና ንበሃል። ንናትኩም ሕልሚ ደፋራት ኩኑ። ንናትኩም ራእይ፣ ንናትኩም ክትገብርዎ ደሊ ኣብ ህይወት ደፋራት ኩኑ። ኦዳሲቲ ይብልዎ ኢንግሊሽ፣ be audacious። ፐርከ፣ እቲ ግቡኡ ዝፈልጥ፣ ቫልዩ ናቱ ዝፈልጥ ደፋር እዩ። ንዝደልዮ ነገር ኣብ ምሕታት ማለት እዩ። እቲ ሕብረተሰብ ከምዚኣ ኢኻ ትኸውን ዝበሎ ግን ኣሽንኳይ ደፊሩ ዋግኡ ክሓትት፣ ኣሽንኳይ ደፊሩ ፕሮሞሽን ክሓትት፣ ኣሽንኳይ ደፊሩ እዝን እዝን ግበኣኒ እዩ፣ ከምዝን ከምዚ ገይረ ነይረ፣ ከምዚ ክብል ዓይኑ ከማን ቁሊሕ ኢሉ ክጥምተካ ኣይክእልን እዩ። እሺ ኣሕዋት፣ ኣብዚ ይብለና ኣሎ፣ ክተት ሲንግል ዘለኻ። እሺ። እዛ ናይ ሎሚ ዓመት ክተት። ዕለተ ልደትኪ መበል ክንደይ እያ? ዋይ፣ 25። ኣይሓስኽን፣ ፈልጠኪ ስለ ዝኾንኩ። ካልኣይቲ። እሺ። ሲንግል ዲኺ ኣፍቃሪ ኣለኪ? እዚኣ ኩሉ ሰብ እዩ ዝሓተኪ ምሽ? ዋላ ኣብ ኮመንት ገለ ይርኤ፣ ኣብ ቲክቶክ ድዩ ገለ መለ። ከይትሕስዊ ከዓ ዝፈልጦ ጉዳይ ኣለኒ። እዋይ፣ ያ፣ ፈለጥኪ? ክትሓትኒ ሳሪ። ይጥርጠር እምበር ኣይፈለጥን እየ ኣነ። ሳሪ፣ ስቶፕ ክዳ ጓለይ። ዋ። ንገርኒ ባ። ኣነ ሲንግል እየ። ዋ። ከመይ ማለት ሲንግል? ሕጂ ከየዘክረኪ። መጃወታ። ከምኡ ዓይነት ሕቶታት ግን መፀኪ ዶ? ኢንቦክስ? ብጣዕሚ። ኣብ ኮመንት የንብብ እንዴ ሓፈሻዊ? እንታይ ዓይነት ሕቶታት መፀኪ? ቴሌፎን ሃቡና ገለ ኣብኡ ኣሎ። ሕጂ ከምዚ ዋይ፣ ኣነስ ሲንግል እየ ዘለኹ። እንታይ ከም ዝኾንኩ እንታይ ኮንኩ ደኣ? ትዕለይ ተደኣ ኮይኑ። ቁሩብ ከ ሪዝን ኣብዚ ሕጂ ሰዓት? እዋ፣ ከምዚ ምሽ ኣለኪ ሓላፍነት ትጥቀመሉ ሰዓት ምሽ ኣሎ። ሕጂ ኣደይ ንዓይ ነይራ፣ ሕጂ ኣነ ከዓ ነደይ ዝበሉ ሰዓት ኮይኑ። ከምዚ ዘይተረጋግኣሉ ሰዓታት ምሽ ኣሎ። ከምዚ ክገብረላ፣ ከምዚ፣ I don't know። እቲ ዘለዉ ነገራት ኢኻ መስለኒ ዝሕዘብ ለካ፣ ወይ ከዓ ኣይረኸብኩን ዶ ኮይኑ ይኸውን። እዛ ካልኣይቲ ኣስመርላ እምበር፣ ዕላማታትካ ንምግባር እንታይ እወ። ኣፍቃሪ ምሓዝ ገለ እንታይ ኣለዎ እስከ? እንታይ ከምኡ ኢለ ነዛ ነብሲ ደኣ ዕሽዋ ደኣ ከይብልስ። ምስታይ ዲኻ ከምዘን ምስ ኣፍቀራሲ ኩሉ ነገር ኣጸልሚ ተቢለን ነቲ ዘድልየን ጥራሕ ዝሪኣ። ከምኡ ኣይኮንኩ። ዘይደወለለይ ገለ ኢልኪ ደርፊ ዳሰማዕኪ ገዛ ክትድቅሲ ከይትኾኒ ድየ? ኖ፣ ኖ፣ ከምኡስ ኣይኮንኩን ሓቂ ዘረባ ግን ኣንደ እንታይ እሞ ክብለ ደኣ ተኾይነ ደኣለይ። ውርዝይቲ ኩኒ። ውላድኪ ኣይተሕፍሪ። ፈተውትኺ ኣይተሕፍሪ። ወለድኺ መዓንጣ ከብዶም ክቕረጹ ኣይትግበሪ። ውርዙይ ኩን። ውላድካ ኣይተሕፍር። ውላድካ ኣይተሳቒ። እስኻ ትገብሮ ዘለኻ ጽባሕ ንግሆ ውላድካ ኣብ ቤት ትምህርትን ኣብ ካልእ ነገራትን ከይዱ ድንን ክብል ኣይትግበር። ኣብ ቲክቶክ ወጺኺ፣ ኣብ ቲክቶክ ወጺኻ፣ ኣብ ሶሻል ሜድያ ብሓፈሻ ዘድልን ዘየድልን ጽዩፍ ዘረባ እትጥቀም ወዲ ተባዕታይ፣ ዝያዳ ኸኣ ጽዩፍ እትጥቀሚ ወላዲት፣ እስኺ ክትነብሪ ከለኺ፣ እንተ ብርድኢት እንተ ብዘይርድኢት፣ ውላድኪ ዝዓቢ ኮይኑ ኣይስምዓክን እዩ። እዚ ትብልዮ ዘለኺ፣ እዚ ትብሎ ዘለኻ ንስኻ ንመዋእል ንዘበናት ክነብር ምዃኑ ኣይርድኣካን ኣሎ። ቴክኖሎጂ እዩ። ንኣማኢት ዓመታት ክነብር እዩ ትዛረብዮ ዘለኺ ነገር ማለት እዩ። ስለዚ ጽባሕ ንግሆ ደቅኺ ምስ ጎበዙ ኣብቲ ናቶም ቴሌፎን ትብልዮ ዝነበርኪ ነገር ኩሉ ክመጽእ እዩ። ትብሎ ዝነበርካ ነገር ኩሉ ነገር ክመጽእ እዩ። ካብተን ጽዩፍ ዘረባ ዝዛረባ፣ ንኽትሰምዖ ኣዝዩ ደስካሕክሓካ ዘረባ ዝዛረባ ደቂ ኣንስትዮ ወይ ከዓ ወላዲት እንተኾንኪ፣ ንውላድኪ ትፈጥርላ ዘለኺ፣ ንውላድኪ ትፈጥርሉ ዘለኺ ስቅያት ድንን ኢሉ ክኸይድ፣ ካብ መዛንኡ ክሕባእ፣ ክሳብ ኣዲኡ ከም ዘይኮንኪ ንኽዛረብ ትግድድዮ ኣለኺ። ኣዲኣ ኣይኮነትን ኣይብልን፣ ግን ክሓፍር እዩ። ምኽንያቱ ራዮ ንዓ ኣዴኻ እዚኣ ራዮ፣ ኣዴኻ ከምዚ ትብል ነይራ፣ ኣቦኻ ራዮ ጽዩፍ ዘረባ ክዛረብ ውዕል ነይሩ። ኣቦኻ ራዮ ሰኺሩ ክዳውንቲ የውጽእ ነይሩ። ኣቦኻ ራዮ ኮስትሙ ይረአ ነይሩ። ኢማጅን፣ ሕሰቦ፣ ሕሰብዮ። ኣብ ውላድኪ፣ ኣብ ውላድካ ዝበጽሕ ዘሎ፣ ትገብሮ ዘለኻ ንስኻ፣ ንስኺ ትገብርዮ ዘለኺ ነገርሲ ዝፈጥር ዘሎ ሳዕቤን ረኣዮ፣ ረኣዮ፣ ኣስተብህል፣ ኣስተብህሊ። እንተ ወሊድኪ፣ እንተ ወሊድካ፣ ኩሉ ትገብሮ ነገር ንውላድካ ብቐጥታ ይኹን ወይ ብኢንዳይረክት ይጸልዎ እዩ። ስለዚ ውላድኪ፣ ውላድካ ደኒኑ ክኸይድ ብኣኻ ክሓፍር ኣይተፍቅድ፣ ኣይትግበር። ዝሓለፈ ሓሊፉ ኣሎ። ደኒኖም ክኸዱ ኣይትግበሮም። ደኒነን ክኸዳ ኣይትግበረን። ጽባሕ ንግሆ ክዓብያ እየን፣ ክጉብዛ እየን፣ ክጉብዙ እዮም። ባባ ንፍቕሪ ይሰብኽ ነይሩ። ማማ ብዝሰርሓቶ ተበርክት ነይራ። ማማ ንፍቕሪ ትሰብኽ ነይራ። ባባ ንፍልልይካ ጼርካ ይሰብኽ ነይሩ። ባባ ንሃገሩ ይቃለስ ነይሩ። ባባ ብዝተምሃሮ ነገር፣ ባባ ብመምህርንኡ ሰባት የስተምህር ነይሩ። ማማ ዶክተሬት ምዃና፣ ዶክተር ምዃና ንሰባት ትምህር ነይራ። ክሕበን ክኽእል ኣለዎ ውላድካ፣ ክትሕበን ክትክእል ኣለዋ። እንተዘይኮይኑ ብስኻ ትገብሮ ዘለኻ፣ ብስኻ ትዘርኦ ዘለኻ ነገር፣ እቲ ቃንዛ፣ ሕፍረት፣ ሼም፣ ውላድኪ፣ ውላድካ ክስከም ኣይትፍረዶ፣ ኣይትፍረድዮ። ኣስተውዕል ሕጂ እምበር፣ ኣስተውዕሊ ሕጂ እውን ክምብል በረ እምበር ኣይትኸዓው። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ፣ ብሓቂ መምሃሪ ቪድዮ እዩ ተዛሪቡ። እዚ ሓውና እዚ ዝተዛረቦ ነገር ኩሉ ሓቂ እዩ። ብዝተኻእለኩም ዓቐን እዛ ቪድዮ እዚኣ ሼር ግበርዎ እሞ ብዙሕ ሰብ ሰሚዑ እዚ ነገር እዚ ምእንታን ክመሃረሉ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ኦኬ፣ ወዲ እሞ፣ ኦኬ፣ ኦኬ። ተወዲእኒ፣ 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 ማርያምን ተወዲእኒ፣ ፍለይ፣ ተወዲእኒ፣ ተወዲእኒ፣ ተወዲእኒ። ኣትየ ኣነ ዘይገበርዎ ነገራት ገረ፣ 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 ወላ ሓንቲ ዝገበሮ ዘይብሉ። ንፍቕሪ ወድ ሓደ ወድ ተባዕታይ ይሓተካ፣ እምቢ ተልካዮ እምቢ እዩ። ኣነ ኣደይ ኣላትኒ፣ ክንዲ ደን ኣቦን ዝዕበትን ወርቅን ጨርቅን ክገብረላ፣ ወርቅን ጨርቅን ክገብረላ። ፍቕሪ ዝረኣየኒ ይኹን ሰዓት እዝነ። ሓንቲ ሸዓ። ፕሊስ ሓንቲ ሸዓ። ፕሊስ ሓንቲ ሸዓ። ኣታ በጃ፣ ኣታ ሓንቲ መዓልቲ ረኺብ፣ ካልኣይ መዓልቲ፣ ኣብታ ሓንቲ መዓልቲ ሕማቕ ነገራት ገይሩ ክገብር ደለ ሓሲቡ ምሳይ። ከምዚ ሴክስ ገለ ሓቲኒ፣ ኖ፣ ሸላ ሓወይ፣ ኣነ ከምዚ ዓይነት ሰብ ኣይኮንኩን። ኣነ እስኻ ኣብ ጋሻ መጺኻ ኣብ ገዛ ኢሉ ሽዱሽተ ኣዋልድ ሒዙ መጺኡ ብኻራ ሃሪምኒ፣ ካብ ገዛ ኣይወጽኹን። ጠፊእኒ ኣይኮነን። እዚ ስደት እዩ። ኣባ ይስራቕ፣ ከምዚ ነገራት፣ ከምዚ እንዳበሉኒ፣ ሻለ ደኣ እሞ ምሳይ እንድዩ ዝነብር። ክእስሮ ይጠፍኣኒ ድዩ ንዓይ? ቋንቋ ናይዚ ዓዲ ዘይፈልጥ ዶ ኮይነ ኣነ? ቋንቋ ናይዚ ዓዲ ዘይፈልጥ ኮይነ ኣነ ክእስሮ ኣይግብኣንን እዩ። ባት ንዓይ መቦይ ሕማቕ ነገራት ትሓስቡኒ፣ ነብሰይ ከም ዝፈልጥ ገይሮምኒ፣ ሰገን ከም ሕማቕ ነገራት ፈሊጦምኒ፣ ኣሕዋተይ ከም ዝሓልፍ ፈሊጦምኒ፣ መሓዙተይ ከም ሕማቕ ነገራት ፈሊጦምኒ። እሺ ኣሕዋት፣ ኣውሳ ኢሉና ኣሎ፣ ሰገን ክትሐዝን፣ እዚ ሸላ ግን ልቢ ኣለዎ ዶ? እሺ። ኦኬ፣ ወዲ እሞ፣ ኦኬ፣ ኦኬ። ተወዲእኒ፣ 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 ማርያምን ተወዲእኒ፣ ፍለይ፣ ተወዲእኒ፣ ተወዲእኒ፣ ተወዲእኒ። ኣትየ ኣነ ዘይገበርዎ ነገራት ገረ፣ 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 ወላ ሓንቲ ዝገበሮ ዘይብሉ። ንፍቕሪ ወድ ሓደ ወድ ተባዕታይ ይሓተካ፣ እምቢ ተልካዮ እምቢ እዩ። ኣነ ኣደይ ኣላትኒ፣ ክንዲ ደን ኣቦን ዝዕበትን ወርቅን ጨርቅን ክገብረላ፣ ወርቅን ጨርቅን ክገብረላ። ፍቕሪ ዝረኣየኒ ይኹን ሰዓት እዝነ። ሓንቲ ሸዓ። ኣብ ዝሓለፈ ግዜ ሸላን ሰገንን ክልቲኦም ቲክቶከራት ተራኺቦም ፍቕሪ ጀሚሮም ገለ ዝብል ዜና ኣሕሊፈ ነይረ። ስእሊ እውን ሽዑ እዮም ተሳኢሎሞ። ኣይደንጎይን ቀልጢፎም ተፈላልዮም። ድሕሪ ምፍላዮም ግን ሸላ ገለ ካብቲ ምስ ተረኸቡ ዝተገበረ ነገራት ዝብሎ እሱ ማለት እዩ። ሓቂ ድዩ ኣይሓቅን ሳልሳይ ኣካል ምስክር የለን። ብሓፈሻ ግን ከምዚ ጌርና ከምዚ ጌርና ኢሉ ስለ ዝዛረብ ሰገን ድማ ትማሊ እንዳ ነበዐት ጠቕላላ ሓሶት እዩ እቲ ብዛዕባይ ዝበሃል ዝነበረ እናበለት እንዳነበዐት ከምቲ ኣቐዲሙ ዝረኣኹሞ ማለት እዩ። ብጣዕሚ ተሕዝነካ ተጨኒቓ ገለ ማለት እዩ። ሕጂ ሓደ መልእኽቲ ኣነ ከሕልፎ ዝደሊ ኣሕዋት ከምዚ ነገር ጠቕላላ ክነተባቢዕ የብልናን። ሸላ ግርህ ኢሉ ብዙሕ ዘረባ ከም ዝዛረብ ንፈልጥ ኢና። ክነተባብዖ እውን ኣይግባኣናን እዩ። ምኽንያቱ ንኸምኡ ዓይነት ነገራት ንኽስፋሕፍሕ ንሕና ስቕ ኢልና ክንርኢ የብልናን። ብዙሕ ግዜ ደቂ ኣንስትዮ ናብ ካልእ ሃገር ይኸዳ እየን፣ ደቂ ኣንስትዮ ምስ ካልእ ከምዚ ይገብራ እየን ገለ ንብል። ሓንቲ ጓል ኣንስተይቲ ኣብ ዘይፈልጣ ሰብ ከይዳ ነገራት ትፍጽም፣ እቲ ምስጢራ ንክሕልወላ ምዃኑ እውን ብዙሕ ሰብ ይዛረብ እዩ። ተደኣ ሓፍትኻ ኣሕሊፍካ ትህብ ኮንካ፣ ዝገበርካዮን ዘይገበርካዮን እሞ ኸኣ ዝተዓጸወ ጉዳይ ወጺኻ ኣብ ሜዳ ትዛረብ ተኾንካ፣ እታ ጓል ኣንስተይቲ ከመይ ኢላ እያ ምሳኻ ዝኾነ ነገር ክትገብር ትኽእል? እሞ ኸኣ እቲ ዝፍጸም ሓጢኣት ክልቴኻ ኢኻ ትፍጽሞ፣ በይና ኣይኮነትን ትፍጽሞ። እቲ ዝግበር ነገር ክልቴኻ ኢኻ ትሕተተሉ። ስለዚ እቶም ንሰገን ብቐረባ ትረኽብዋ ሰባት ጽቡቕ ርክብ ዘለኩም ኣረጋግእዋ። ኩሉ ኣብ ሚድያ ዝግበር ነገር ክትኣምን ወይ ድማ ከጨንቓ የብሉን። ንሸላ እውን ጸገም የለን፣ ኣነ እውን ክዛረቦ እኽእል እየ ብዛዕባኣ ጠቕላላ ከም ዘይዛረብ ማለት እዩ። ብሓፈሻ ግን ከም ናይ ሜድያ ሰባት ኣሕዋት በጃኹም ከምዚ ነገር ክነተባብዕ የብልናን። ንደቂ ኣንስትዮ ክብረን ክንሕልወለን ክንክእል ኣለና። ምስ ሓንቲ ጓል ኔርካ ምስ ትፈላለ ብዛዕባኣ ዘዛርብ የብልካን። ከምዚ ጌርና ከምዚ ጌርና ኢልካ እሞ ኸኣ ምስ ጾታዊ ነገር ዝተሓሓዝ እሞ ኸኣ ክንደይ ሓሳዊ ዘሎ ደዊሎም ናብ ዓዲ ጓልኩም ከምዚ ኢሉ ኣብ ዝሕስወሉ ነገራት፣ ተቆራረጸ ቪድዮ ናብ ካልእ ኣብ ዝሽርፈሉ ነገራት ምስ ሓንቲ ጓል ዘሕለፍካዮ እሞ ኸኣ ኣብ ቁሩብ ግዜ ወጺኻ ኣብ ሜድያ ክትዛረብ ክነተባብዕ የብልናን። ከምዚ ነገራት ድማ ጌጋ እዩ ክንብል ክንክእል ኣለና። ስለዚ ንሰገን ኣጆኺ ክንብላ እዩ ዝግበኣና። እሺ ኣሕዋት፣ እዚ ቪድዮ ኩሉ ከም ዝሰማዕናዮ እዩ ማለት ዘሎ ነገር ብጣዕሚ ዘሕዝን። ኣብ ላይቭ ኣብዚ ክልተ ሰለስተ መዓልቲ ብጣዕሚ እዮም መዘራረቢ ኮይኖም ነይሮም። ብምቕጻል ንሰገን ኣብ ቀረባ ትፈልጥዋ ሰባት ተሃሊኹም ብቐረባ ቀረብ ኢልኩም ካልእ ነገር ከይስምዓ ብዝትገብረላ ብዝትሓርቆላ ነገር ናብ ካልእ ነገር ከይወስዳ ኣብ ጎና ኮንኩም መረጋግዕዋ፣ ኣብ ጎና ኮንኩም መጸናንዕዋ ክብለኩም ይደሊ። ኣይንርስዖን ኢና ንሕና። በረኸት ኣይሞተን ኣሎ ገና። በረኸት ሞይቱ ትብሉ ኣይትጋገዩ። ምስቶም ኣያታቱ፣ ምስቶም ክብርታቱ፣ ምስቶም ተስፋ ዝሃቡን ሃገራቱ ኣሎ በረኸት ኣይሞተን ኮንቱ። በረኸት ተስፋ እንዳኣሉ፣ ተስፋ እንዳኣሉ ሰብ ስለ ዝኾነ ንግዚኡ ተኸዊሉ። በረኸት ኣሎ፣ ኣሎ ገና ምስ ድምፅታቱ ክንሰምዕ፣ ክንጉሂ፣ ክንሓዝን፣ ክንበኪ እንከለና ንዝክር ንዕኡ። በረኸት ኣይንርስዖን ኢና። በረኸት ማለት ኣቦ እንዳኣሉ፣ ኣቦ ናይዛ ኤርትራ ክብሪ እንዳኣሉ፣ በረኸት፣ በረኸት እናበልና ክነጣቕዕ ክንጨብጭብ እዩ ዘለና። በረኸት ሞይቱ ኢልና ክንበኪ ዘይብልና ንሕና ኤርትራውያን ዛንታ ኣለና። ዛንታ ዝነገረና፣ ዛንታ ናይ ወለድና፣ በረኸት እንዳኣሉ፣ በረኸት ኣቦና፣ በረኸት እንዳኣሉ፣ በረኸት ሓውና፣ በረከት ከም ሽሙ በረከት ዝሃብ። ከመይ ጌርና ንኽርስዖ ንበረከት? ከመይ ጌርና ንኹሉ በረኸት ካባኻ ረኺብና? ኣይሞትካን፣ ኣይሞትካን በረኸት ክብረት ኢኻ። ኣይሞትካን በረኸት ክብረት ኢኻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።